ንዓርከይ ክብል። እቲ ሓደ ክፍለየና እንተሎ ካብ ደቂቕ ናብ ደቂቕ ንነፋፈቕ። ወክ ክንገብር ብሓደ፣ ኦቨር ክንወፅእ ብሓደ፣ ከምኡ እውን ኣውደ ዓመት ክኾን እንተሎ እውን ሓሙሽተና ኣዕርኽቲ እንተይተፈላለና በብገዛና እንዳዘርናን ነቲ ክቡር ኣውደ ዓመት ብደስታ ሓቢርና ነውዕሎ። ኣነ ቢንያም ይበሃል። እቶም ኣርባዕተ ኣዕሩኽተይ ድማ ሄርሞን፣ ቴዲ፣ ኣሸናፊን ክብሮምን እዮም ዝበሃሉ። እቲ ፈለማ ሄርሞን ዝበልኩኹም ብፍቕሪ ካብ ዝተጎድኡ ኣዕሩኽተይ እቲ ሓደ እዩ። ሄርሞን ማለት ኣብ ዝሓዞ ነገር ተገዳስን ነገራት ኣቕሊሉ ዘይርኢን ዓይነት ሰብ እዩ። ብእኡ ምኽንያት ድማ ሄዋን ብትበሃል ናይ 5 ዓመት ኣፍቃሪቱ ተኻሒዱ። ኣብ ፍቕሪ ስቓይ ውሽጢ ዘሎ ብሉፅ ዓርከይ እዩ። ቴዲን ኣሸናፊን ከዓ ካብ ናይ ሄርሞን ብተጻራሪኡ ኣብ ጽኑዕ ፍቕሪ ዓለም ዝርከቡ ኣዕሩኽተይ እንትኾኑ፣ እንተተፍቲ መወዳእታ ዝበልክኹም ክብሮም ግና ዘዝርአየን ኣዋልድ ሰሙን ሰሙን ኣፍቂረኪ ሓሚመልኪ ዝብል ዓይነት ሰብ እዩ። ቀጺለ ናብ ባዕለይ ህይወት ክጅምር እንተለኹ ኸዓ ከም ናይ ሄርሞን ኣካባዲ ባህሪ ዋላ እኳ እንተዘይሃለወኒ፣ ቅድሚ 1 ዓመት ግና በታ ዝኣምና ኣፍቃሪተይ ዝተኸሓድኩ ልክዕ ከም ናይ ሄርሞን ተመሳሳሊ ዛንታ እዩ ዘለኒ። ሓሙሽተና ኣዕሩኽቲ ከም ወትሩና ከይተፈላለና ናብ ሓደ እንዳ ካፌ ሃውስ ተማሪሕና ንኣቱ እሞ ደጊምካ ደጋጊምካ ንኽትሪኣ ተምኒ ጓል ሄዋን ፊት ንፊት እቲ ጀበና ኮፍ ኢላ ዓሚል ክስሕብ ብዝኽእል ክምስታ ኣርያ ብኽብሪ ኮፍ ንኽንብል ነጊራትና። ጎኒ ንጎኒ ኮፍ ኢልና እውን ብፀዋታን ሰሓቕን እቲ ካፌ ሃውስ ኣብ ዘድመቕናሉ ሰዓት ኣነን እቲ ብጫፍ ዘሎ ሄርሞንን ድማ እንዳሰሓቕና እንዳተዛረብና ኣዒንትና ናብታ በዓልቲ ቡን ምርኣይና ቀጸልና። የግዳስ ሓደ መዓልቲ ጥራሕ ተመሊስና ስቕ ኣይበልናን። ብዝኸድናዮ ኩሉ ብዛዕባ እታ እንዳ ቡን ምዕላልና ኾነ ስራሕና። እታ ሳራ ዝሹማ በዓልቲ ቡን እውን ገና ጓል ገዛ ከም ዝኾነትን እዚ ካፌ ሃውስ እዚ ድማ ቅድሚ ሰሙናት ካብ ምዕባይ ሓፍታ ተቐቢላ ከም ዝሓዘቶን ኣዕሊላትኒ እያ ንዓይ። ስልኪ ቁጽረይ ንክህባ ኣብ ቅድሚ ሄርሞን ዝሓተተትኒ እውን ባዕላ እያ። እንተ ሄርሞን ግን ናይ ሳራ ስልኪ ብኸመይ ከም ዝረኸቦ ዝያዳ ኢሉ እዩ ኣብ ስልኩ ቀዲሙ ሴቭ ዝገበሮ። እቲ ስልኪ ቁጽራ እውን ንሄርሞን ፈጺማ ከም ዘይሃበቶ ብግርህታ እያ ዝነገረትኒ። እታ ክምስትኣን ጸወታኣን ዘይምኖ ተፈቃሪት ሳራ። ሄርሞን እቲ ኣነ ብልዕሊ ሳራ ዘለኒ ስምዒት ይፍለጥ ኣይፍለጥ ብዘየግድስ፣ ብዝኸድናዮ ኩሉ ግና ብዛዕባ ሳራ ጽቡቕነት ክዕልል እዩ ወትሩ ኣብ ጎነይ ኮይነ ዝሰምዖ። ኣነ እውን ውሽጠይ ቂር እንዳበሎ ሄርሞን ኣብ ልዕሊ ሳራ ተመሳሳሊ ስምዒት ከም ዘለዋ ካብቶም ካልኦት የዕሩኽተይ ሰማዕኹ። ሄርሞን ካብ ኣፍቃሪቱ ካብ ዝፈላለ ገና ኣዋርሕ ኣይመልኦን። እንተ ኣነ ግና ከምቲ ፈለማ ዝተዛረብኩኹም ካብ ነበር ኣፍቃሪተይ ካብ ዝፈላለ ዓመት ድፍን መሊኡኒ እዩ። ምኽንያቱ ኣነ ነቲ ዝሓለፈ ፍቕረይ ዝረሳዕኽዎ ኮይኑ እዩ ዝስምዐኒ ዘሎ። እንተ እቲ ካብ ልበይ ዝፈትዎ ዓርከይ ግና በታ ዝኣምና በታ ዝምክሐላ ኣፍቃሪቱ ካብ ዝከሓድ ገና ኣዋርሕ እኳን ኣይመልኦን። ንሱ እውን ነታ ነባር ኣፍቃሪቱ ንምርሳዕ ግድን ካሊእ ጓል ክሕዘለኒ ይብል ስለ ዝነበረ፣ ዋላ ኣነ እቲ ዝፈትዎ ዓርከይ ደጊሙ ንኸይጉዳእ እንዳሓሰብኩ እቲ ኣብ ልዕሊ ሳራ ዝነበረኒ ስምዒት ኣብ ውሽጠይ ሒዘ ሳራ ንሄርሞን ዓርከይ ከም እትግብኦ ክነግሮ ጀሚረ። እንተ ሳራ ግና ቅድሚ መዓልትታት ብቴክስት ኾነ ብስልኪ ናባይ እንዳደወለት ኣብ ልዕለይ ናይ ፍቕሪ ስምዒት ከም ዘለዋ ዋላ እኳ ካብ ኣፋ እንተ ዘይወጸ፣ ካብ ቃላታ ኾነ ካብ ገጻ ግና ተመሳሳሊ ስምዒት ከም ዘለና ይርድኣኒ ነይሩ። እቲ ዝፈትዎ ዓርከይ ሄርሞን እውን ሓደ መዓልቲ መስተ ሰትዩ ናብቲ ሳራ ትሰርሐሉ ስራሕ ቦታ ብምምጻእ ካብ መጠን ንላዕሊ ከም ዘፍቅራ በቲ ጎተት ዝብል ልሳኑ ኣብ ቅድሚ ዓይነይ ተንበርኪኹ ሓተታ። ንሳ እውን ናባይ ቁሊሕሊሕ እናበለት ትምልሶ ኩሉ ጨኒቑዋ። እንተ ኣነ ምሸት ንምሸቱ ኣብ ዓራተይ ተጋዲመ ስልከይ ብምሓዝ ናብ ሜሴጅ ኣፕ ኣተኹ። ስምዕኒ ሳራ፣ ቀዲመ ስለ ዘይነገርኩኺ ይቕሬታ ግበርለይ፣ ግና እህ ኢልኪ ኣዳምጽኒ። ሓደ ምሽጥር ክነግረኪ። ንሳ ኤደን ትበሃል። ናይ 3 ዓመት ኣፍቃሪተይ እያ። ኤደን ንሓደ ዓመት ዝኣክል ኣብ መቐለ ዋላ እኳ እንተጸንሐት፣ ሎሚ ግና ናይ እግዚኣብሄር ፍቓድ ኮይኑ ፊት ንፊት ተራኺብና። ብጣዕሚ ድማ ደስ ኢሉኒ። ምስኣ ስለ ዝተዓረቕና ኢለ ብቴክስት ናይ ሓሶት ታሪክ ሰደድኩላ። እቲ ሄርሞን ዘቕረበላ ናይ ፍቕሪ ሕቶ ተቐባልነት ንኽረክብ ኢለየ። ስምዒተይ ደፊነ፣ ድሌተይ ገዲፈ፣ ንሄርሞን ንክትኾኖ ተስፋ ብምግባር ናይ ሕሶት ታሪክ ዝተዛረብክዋ። ምኽንያቱ ንሳራ ይፈትዋ ከም ዝነበርኩ ካብ ስምዒተይ ትርዳእ ስለ ዝነበረት፣ ንሳ እውን ኣብ ልዕለይ እቲ ስምዒት ንሱ ስለ ዝነበራ፣ ብኣይ ተስፋ ቆሪጻ ድማ ንሄርሞን እሺ ንኽትብሎ ብምሕሳብ እዩ እዚ ኩሉ ናይ ሕሶት ታሪክ ዝነገርክዋ። ግና ከምቲ ዝሓሰብክዎ ሳራ ንሄርሞን ጽቡቕ መልሲ ኣይሃበቶን። እታ ተፈቃሪት ሳራ ኣይ ንዓይ ኮይና ኣይ ንሄርሞን ክልቴና ስኢንናያ። ሎሚ ግና መዓልትታት ብዝሓለፉ ቁጽሪ እቲ ብሜሴጅ ዝለኣኽኩላ ቴክስት ናይ ሕሶት ታሪክ ከም ዝኾነ ክነግራ ይደሊ እሞ፣ እንደገና ኸኣ ዓርከይ ዝሓተታ ጓል ብኸመይ ኣነ ደጊመ ክሓታ ኢለ ድማ ሓሳበይ ይቕይር ደጊመ። እቲ ሓቂ ዶ ክነግራ ዋላስ ሕጂ እውን ኩሉ ነገር ኣብ ውሽጠይ ክሕዞ? ክቡራት ናይ ማኪ ሚድያ ቤተሰብ፣ ዘለኩም ምኽሪ ሃቡኒ ይብል ኣሎ ቢንያም እሞ፣ ኣብ ልዕሊኡ ዘለኩም ሓሳብ ኣብ ኮመንት ኣቐምጡሉ። ንዓርከይ ክብል። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፍሉ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።